ዘማሲ፣ ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሮ ዘማሲ። ተኽብረኒ ኔርካ ተትኸውን፣ ዝብለካ ዘለኹ ምሰማዕካኒ ኔርካ። ዘረባ ተኽብሮ ሰብ ዶ ተዕብሮ ኢኻ? ኣነ እኮ ንዓኻ ንኽሓይሽ ኢለ እየ እምበር፣ ንዓይ ወላ ሓንቲ። ኣንታ ወደይ ዘይትገድፈኒ። ኣይገድፈካን። መን ፈልጥ፣ እቲ ንሳ ትብሎ ቀዳዊኻ ክኸውን ይኽእል እዩ። ቀዳዊኻ? ኣይ ዮናስ፣ እንታይ እሞ ክቐድወኒ? ስኒት ኮይና ኣላ ምሳይ። ዋ፣ እንታይ ክትከውን ደኣ? ኖ፣ ገለ ነገርሲ ኮይና ኣላ። ስድራይ ኣለዉ እንድዮም? በዓል ባባ ኣሜሪካ እንድዮም ከይዶም። ጽቡቕ እምበር፣ ህይወት እሞ ከመይ ኣሎ? በይነይ እየ ዘለኹ። በሊ እኒሀለኪ፣ እዚ ብሩኽስ ናይ 50,000 ቸክ ጽሒፍልና። እውይ፣ እዚ ዓቢ ሰብ እዚሲ። ኣምላኽ ጥራይ ሙሉእ የትሕዞ። ገንዘቡን ሽሻዩን ጸጉኡን ጥራይ የብዝሓሉ። ኤፋ ሓወይ፣ ኣዝየ ከም ዝተረርኩኻ ይርድኣኒ እዩ። ግን ከኣ ኩሉ ሓሳብካን ክትብሎ ዝጸናሕካን ንጽቡቕና ምዃኑ ድስሕቶ ማለት ኣይኮነን። እወ፣ ካብ ሰናይ ድሌት እኮ እዩ። ሰሌ ሓወይ፣ ምሳይ ብምህላውካ፣ ማለተይ ብምርኻብና ኣዝዩ ደስ ኢሉኒ ዘሎ። እዋይ፣ ያታ የናሰይ፣ ኣሸግር ደቢልናካ። ጸገም የብሉን፣ የሕዋት እንዲና። ራሄል። ሕጂስ ኸኣ እዘን መርዛማት ኣዒንትኻ ናብታ ሓፍተይ የዕሊብካየን? ሳሰ፣ ዝግብኣካ እንድያ ትዛረበካ ዘላ፣ ስቕ ኢልካ ጥራይ ተቐበሎ። እንታይ ክትብሊ ዘለኺ? ደሓር ከኣ እዛ ንፈልጣ ቲቲ ዶ ኣይኮነትን? ኣይትፈልጣን ኢኻ። ትፈልጣ ኔርካ እንተትኸውን ከምኡ ኣምበይ ምበልካን። ኣድያም፣ ትብልዮ ዘለኺ እምበር ዶ ርድኣክሉ? ነቶም ከምኡ ዝበሉኺ ሓሰውቲ ለኻብጥ በልዮም። ኣንታ ኣነ እኮ ናትካ ምእራም እምበር ንዓኣቶም ምጽራፍ ኣይኮነን ዘገድሰኒ። ናይ ክብረ ንጽህና ዝተፈጸመ ጌጋ ክትፍረድ የብላን እየ ዝብል ኣለኹ። ብዓቢኡ ከሎ ካልእ ብልጫኻ። ሕራይ፣ እቲ ናይ ክብረ ንጽህና ጉዳይሲ ከምቲ ትብሎ ዘለኻ ይኹን። ናይ ጥንሲ ጉዳይከ? ኩሉ እኮ እሞ ሓደ እዩ። ኣታ ወዲ፣ ከመይ ኢሉ ኩሉ ሓደ ዝኸውን? ዘይራኸብ? ፈጺሙ ዘይቃረብ? ስምዓኒ እንዶ፣ እታ ሓንቲ ምስ ወዲ ስለ ዝቐረበት እና ክብረ ንጽህናኣ ተደፊሩ ንብላ ዘለና። እወ። ጽቡቕ። እታ ሓንቲ ኸኣ ምስ ወዲ ስለ ዝተራኸበት ጠኒሳ። ስለዚ ክልቲኣን ሓደ እየን። ዋ፣ ኣንታ ወዲ ጥዕና ኣለካ ድዩ? ምስ ቆልዓ ትመጽእ ኣላ እኮ ኢኻ ትብል ዘለኻ። ዋ፣ ቆልዓ እኮ እሞ ጸጋ እዩ። ድያንስ ተመሪዐ ቆልዓ ኢኻ ውልዳ። ዋ፣ ብቆልዓ መጽያትንን ብዘይ ቆልዓ መጽያትንን ንዓይ ንሳ ንሳ እያ። ዋ፣ ቆልዓ ክትግዘም? ካብ ገንዘብ ዝግዘም ቆልዓ ግዘም። ኖ፣ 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 ኖ። ሓወይ፣ እስኻ ምስ ልብኻ የለኻን። ኤማ ዓርከይ፣ ምስ ልብኻ የለኻን ኣይትበለኒ። የእምነኒ። ንኸይትኣምን እኮ፣ ኣእምሮኻ እኮ በቲ እስኻ ትኣምነሉ እኮ መሊእካዮ መጺእካ ዘለኻ። እሞ ንእምነተይ ስዒርካ የእምነኒ እኮ እየ ዝብለካ ዘለኹ። ነቲ ናተይ ኣውጺኻስ ናትካ ኣእትወሉ። ኣየ ጆን፣ ንዓባ ኣጽቢርካ ሕሰበሉ። ቁሩብ ጠቆ መስለኹ ንቕዓ ከማን ዘይገደፍካ። ንዓባ ሰብ ኩን። ስምዓኒ እንዶ፣ ነዚ ርእስቲ መጀመርያ ምስ ኣልዓልና፣ ናይ ብሓቂ ሰብ እያ ዶ ኢልካኒ ሓቀይ? ንሱ ካልእ እዩ። ዋ፣ እንታይ ካልእ እዩ ደኣ? ንዓ እንዲኻ ከምኡ ኢልካያ? ንዓ እወ። ዋ፣ እሞ ምስታ ናይ ብሓቂ ሰብ እያ ትብላ ዘለኻ ዘይመርዑስ እንታይ ኣለኒ? መን? ኣነ፣ ኣነ። ሄላ ኤልሳ። ኣየ፣ ከመይ ቀኒኹም? ደሓን ዶ ቀኒኹም? ኣታ ወዲ፣ ባህሊ፣ ክብሪ፣ ኣገባብ፣ ስነ ስርዓት ዘለና ሕብረተሰብ እኮ ኢና። ኤማ ዓርከይ፣ ካብ ኣገባብን ስነ ስርዓትን ኣይወጻኹን። እኳ ደኣ ግጉይ መስመር ንዝሓዘ ኣገባብ ናብ ቦትኡ እየ ዝመልስ ዘለኹ። ንዓባ ስለ ዝግሄር ኢለካ ትዛረቦ ዘለኻ ፍለጥ። ኤማ ዓርከይ፣ ዝብሎን ዝገብሮን እሞ ልዕሊ ዝኾነ ነገር እየ ዝፈልጦ። ከየረጋገጽኩ ዝብሎን ከይተረዳእኒ ዝገብሮን ፍጹም የለን። ብዝተኻእለኒ መጠን ብግቡእ ኣጽኒዐ ንዝኣምነሉ ነገር እየ ከተግብር ዝጽዕር። እሞ ስቕ ኢልካ ከም ድኻም ኢኻ ተዛርበና ዘለኻ። ለውጢ ድሕሪ ተምጽእ ኣለኹንካ። ስለምንታይ ግን ከምኡ ትገብር? ኣነ እኮ ወርቃዊ ግዜ ከፊለ እየ ምሳኻ ኮፍ ኢለ ዘለኹ። ግዜካ ክጥቀመሉ እምበር ከንቱ ክባኽንን ኣብ ዘይሰምዓኒ ደብሪ ክመሃልን ኣይመጻኹን። ኣታ ኤማ ከምኡ ኣይኮነን። ከምኡ ንፈረቓን እንታይ ኢኻ ግዲ ትብል ዘለኻ? በዚ ምስ ጸናሕኩ እየ ርእይ ከብለኩም ኢለ ኣላጊሰ። ሃየ በሊ፣ ምስ ደቅኺ ደሓን ዶ ኣለኺ? ጽቡቕ። እግርና ኢደይ ተዛወረ እምበሪ ንሰለሙን እኳ ሰላም በለለይ ይብሎ እየ። ትብሎ ዶ? ሄናይ ደኣ ዶ ይብሎሲ። እንታይ ትብል ወደይ? ኣንፈት ናይቲ ነገር እኮ ፍሉጥ እዩ ዮናስ ዓርከይ። ኤፐ፣ ኣይወጸላን ማለት እኮ እዩ። ዝገርመካ ኩነታተይሲ ሓደ ብሓደ ኩሉ ነገር ትፈልጥ። ሽድ። ድምጹ እዩ ዝብለካ። እንታይ ደኣ ሃንደበት? እንታይ ደስ ዘይብለካ ነገር ገይረ ድየ? ኖ፣ ዋላ ሓንቲ ዝገበርክዮ ነገር የብልክን። ጃስት ክኸይድ ስለ ዝደለኹ ጥራይ። ቁሩብ ተትጸንሕ ግን ደስ ምበለኒ። ሶሪ፣ ኣነ ኸኣ ክኸይድ ደልየ። ከምኡ ሓይሽ። ኤልሳ ኸ ከመይ ኣላ? ኤልሳ ደሓን እያ፣ ጽቡቕ ኣላ። ጽቡቕ ደላ? ያ። ንዓኻ ረኺባ ደኣ ጽቡቕ ክትህልዋ እምበር። ኣየርጎደትካን ግን። ርጉድ እሞ እንታይ ጥቕሚ ኣለዎ ኢልክዮ ኢኺ? ደይ ሕማም። ማለተይሲ፣ ቁሩብ ምልእላኽ ክትብልሲ ጽቡቕ ኢለ እየ። ኣነስ ከኣ ጓለይ ብነብሰይ ርጉዲ እውን ኣይፈቱን እየ። ካብዚ ንላዕሊ ክረጉድ ኣይደልን እየ። ኦይ፣ በል ኣነስ ቁሩብ ልውጥ ክትብል እየ ተጸብየ ነይረ። እንታይ ትብል ኣለኻ? ብዛዕባ ኤልሳ ሃህ ኢልካ ምዝራብ እያ ኣሰኪፍዋ እምበር፣ ብጎቦ ጎቦ ዘይተንከፈቶ ኣርእስቲ የለን። እንታይ ክትገብር ኢልካ ኢኻ? ኤልሳ ቦግ እንድያ ኣቢላታ። እንታይ ኾንካ ኣታ ዮናስ ዓርከይ? ባዕላ እያ። ኤልሳ ዝገበረቶ ነገር የብላን። መወዳእትኡ ኸ ደኣ እሞ? ጌና እኮ መወዳእታ ኣይተረኽቦን። ኣንቲ ኤልሳ፣ ፍኹስ ኢልኪ እባ ቅረብና፣ እንታይ ኢኺ ኾንኪ? እዋእ። እወ፣ እዋእ። ገጽኪ ብርህ ኢልኪ ተቐበልና። ገጽ እኮ እዩ ዓቢ። ኣንታ እንታይ ኢኻ ትብል ዘለኻ ወደይ? ሓራም እየ ዝብለኪ ኤልሳ፣ ስምዕኒ እሞ። እዚ ገዛ ካባይ ዝቐርቦ ሰብ የብሉን። ኣነ ሓሙትኪ እየ። ሓደ ሓደ እዋን ትድፍፍር ኢልና ተተመዓዓድና ኣይትጽልእዮ። ደሓን ደሓን ገረመስቀል፣ ኣነ ምምዓድ ዘድልየኒ ኣይኮንኩን። ተማዒደ ዝኣበኹ ሰብ እየ ሕራይ። ኣንቲ ኤልሳ፣ እንታይ ኢኺ ኾንኪ? ኣብ ርእሲ ልብኻ ልቢ እንተዝውስኹኻ ዝበሃል እኮ ኣሎ። ደሓን ደሓን፣ ወሰኽ ልቢ ይድልየንን እዩ። ኣነ ወሰኽ ዘረባ ጥራሕ እየ ዝጸልእ። ኦይ፣ ኣንቲ እንታይ ኾንኪ ኢኺ ገጭገጭ ትብሊ? ኣንታ ሓወይ። ሓውኺ እወ፣ ሓውኺ ስለ ዝኾንኪ እንድየ ናይ ኣሕዋት ገይረ እየ ዝዛረብ ዘለኹ ግዲ። ህንግዳ ዘይትብሊ? ዎ። ኦፋ፣ ስቕ ኢሉ እዚ ኸኣ ኣብ ዕድሚኡ ዝኣረገ ቆልዓ። ሃሎ። ሃሎ ጆሲ። እንታይ ደኣ? ሰላም ባ በለና። ሓራይ፣ ሰላም። ሓደ ነገር ጥራይ ክብለካ ደልየ። ንስኻ ደኣ እሞ ሓደ ነገር ጥራሕ መዓስ ኮንካ ትብል? ብዙሕ እኮ ኢኻ ትብል። ደሓን ደሓን፣ ኩሉ እቲ ዝበልክዎ እኮ ነጺግካዮ ኢኻ። ሓራይ፣ እንታይ ኢኻ ትብል ደሊኻ? ቀጽል ክሰምዓካ። ሶሪ ጆሲ፣ ምናልባት ከም ንእሽተይ ወዲ ሓውኻ መጠን ንዕድመይ ጠሚትካ እዚ ዶ ክምዕደኒ ኢልካ ኣነኣኢስካኒ ክትከውን ትኽእል ኢኻ። ክትፈልጥ ግን ንዓይ ንእሽተይ ከብለኒ ዝኽእል ስራሕን ተግባርን የብለይን። ሓራይ ሓራይ ሰሚዐካ። ንሱ ድዩ ካልእ ኣለካ? ንእሽተይ ከብለኒ ዝኽእል ተግባር የብለይን እብለካ። ዋእ፣ ኣንታ እቲ ምሽምጣጥ እንዶ ጽንሓልካ። ካልእ ትብሎ ኣለካ ድዩ የብልካን? ጆሲ፣ ምሽምጣጥ ኣይኮነን። ኣባይ ዘለካ ኣጠማምታ መታን ከተተዓራርዮ ደልየካ እየ። ኣብ መወዳእታ ከይበልኩኻ ክኸይድ ዘይደለኹ ነገር ግን ኣሎ። ንሱ ድማ እንታይ ይመስለካ? ካልኦት ዘይረኸብዎ ኣብ ኢድካ ዘሎ ዕድል ኣይተጥፍእ። እንታይ? ካልኦት ተመንዮም ዘይረኸብዎ ዕድል ኣይተጥፍእ እብለካ። ንስኻ እንታይ ማለትካ ኢኻ? እንታይ ማለተይ ዶ? ምናልባት ገንዘብ፣ ሃብቲ፣ ዓወት ብጻዕሪ ክርከብ ይኽእል ይኸውን። ጥዑይ ሓዳር ትመርሕ ብርኽቲ በዓልቲ ሓዳር ግን ብጻዕሪ ኣይትርከብን እያ። ዕድለኛ ተኾንካ ጥራይ ኢኻ ከኣ ክትረኽባ። ስለዚ? እንታይ ስለዚ ደኣ? ክብለካ ዝደለኹ ጠፊእካ? ኣንታ መልእኽተይ ኣመሓላሊፈልካ ዘለኹ መስለኒ። ኣብ ኢድካ ዘሎ ወርቂ ዳርጋ ጨርቂ እንድዩ። እታ ወርቂ ዝኾነት ሰብ ጨርቂ ኮይና ትስምዓካ ከይትህሉ ኣስፊሕካ ምሕሳብ ከድልየካ እዩ። ኣንታ እንታይ ኢኻ ትብል ዘለኻ? እሂ፣ ተጋግየ ድየ? ኣንታ? ጆሲ፣ ወርቅኻ ከይተጥፍእ ኢለ እየ ተሪረን ደፊረን ተዛሪበካ። ንስኻ ግን ከም ምፍርራሕ ሓሲብካዮ። ኣነ ግን ብዓቕመይ ንእሽተይ ምኽሪ እየ ሂበካ እምበር ኣየፈራርሓካን እየ። ዋእ። ንባባ ደኣ ደፊርካዮ ጥራይ ዘይኮንካስ ጸሪፍካዮ እንዲኻ። ኣነ ግን ከምቲ ንስኻ ካብ ልሳንካ ተውጽኦ ከምኡ ኣየውጽእን እየ። ሕጂ እውን መረዳእታኻ ክትዕሪ ኢለ እየ ዝዛረበካ ዘለኹ እምበር ካልእ ኣይኮነን። ቻው። ከይደ ኣለኹ ንቦታይ። እንታይ ክትብል ዘለኻ? እገርመኪ እዩ። ፈጺሙ መንፈሱ ርጉእ ኣይነበረን። እንታይ ኮይኑ? እንታይ ፈሊጠ ኢልክኒ እሞ? ኣይቀሰነን በቃ። ፈሪሐኪ ድዩ? ካብ ምንታይ እሞ ክፈርሓኒ? እንድዒ ኣይፍለጥን ኢለ። ኪዲ ግናይ። ሳምራ ሓፍተይ፣ ኣይነፋዕኽን ማለት እዩ። ኣብ ምንታይ እሞ ዘይነፍዕ? ኣብ ኣቀራርባ። ስምዒ እሞ፣ ስምዒ። ኣነ ብገደይ መዓልኩም ክብል ኢለ ላጊሰ እምበሪ፣ ክዛረብ ኢለ ይምጻእ። ነዚ ዘረባ ካብ ኣልዐልክዮ ግን ሓቂ ክነግረኪ። ኣነ ሕብእብእ ደይብላ ሓቂ ምዝራብ እየ ዝፈቱ። እዋእ፣ እንታይ መዓት እዩ እዚ? እንታይ መዓት እዩ ትበሊ? ሃህ ኢልካ ምዝራብ ግርም እዩ። ትሰምዕኒ ደለኺ ኢኺ? እቲ ልክዕ ንምዝራብ፣ ንሕና ነዚ ገዛ እዚ ንግሆን ምሸትን ክንመላለሶ እዩ ዝግባእ ነይሩ። ተኾነ ግን፣ እንታይ ተኾነ ግን? ኣንቲ ፈሪና ዶ ክንመውት ኢና? ኤልሳ፣ ገጽ ክብሪ ቢልኪ ስለ ዘይትቕበልና እግሪ ኣሕጺርና። ዋእ፣ ኣውሪድለይ ዶ ኤልሳ? ዋንታ ዘይረኽቦ የብለይ። እንታይ ዕልልልል እናልኩ ደኣ ዘይተቐበልኩኻ ደሊኻ? ኣንቲ ዕልል ዝትረፈና። መዓልኩም፣ ከመይ ኣለኹም? ኮታ ሰላምታ ኣጽግብና ንብለኪ ኣለና። ስማዕ፣ ኣብዚ ሕብረተሰብና እንታይ ዝበሃል ብሂል ኣሎ መስለካ? ዓሻ ከመይ ኣሎ? ዓሻ ጽቡቕ ኣሎ፣ ዘመድ ዓሻ ግን ከፊእዎ ኣሎ። ነዚ ንስኻ ክትብሎን ክትገብሮን ትሓስብ ዘለኻ እንድሕር ውዒልካዮ፣ እቲ ውርደት ንዓኻ ጥራሕ ኣይኮነን፣ መጀመርታ ንዓኻ፣ ደሓር ከኣ ንሰብካን ፈለጥትኻን። ነብሰይ ተዋሪደ፣ ንሰበይ ከዋርደ ትብል ተኾንካ፣ go ahead፣ ክትቅጽል ትኽእል ኢኻ። ሄይ ኤማ ዓርከይ፣ እዚ ኩሉ ናይ ምዝራብ ሓሳባትካን ናይ ምግላጽ ክእለትካን ዕሙቕ ዝበለ ሓሳባት ተዝህልዎስ ከመይ ኣድማዒ ሰብ ምኾንካ መስለካ? እንታይ? ዘረባኻ ዕምቆት የብሉን ማለትካ ድዩ? ከምኡ ማለትካ ኖ? Thank you። ኣታ ኤማ ዓርከይ ስምዓኒ እሞ። ኖ፣ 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 ኖ። ዕምቆት ዘይብሉ ሓሳብ ዘለዎ ሰብ ከመይ ኢልካ ዓርክኻ ትገብሮ? ከመይ ኢልካ ከ ዓርከይ ትብሎ? ዕሩኽ ዝበሃሉ እኮ ብብስለትን በተሓሳስባን ማች ክገብሩ ስጡማት ክኾኑ ከለዉ እዩ። ሕጅስ ናይ ብሓቂ ኢኻ ኮሪኻ ዘለኻ። ንዓ እሞ ስምዓኒ፣ ቀስ ኢልካ ተረድኣኒ። ኣይኮረኹን እኮ ኢለካ እየ። ዘረባይ እኮ ሓንቲ እያ። ኣብዚ ከተስተውዕለሉን ክትፈልጦን ዘለካ ነገር ኣሎ። ኣነ ዓርከይ ዝገብረካ ዘለኹ እኮ ብኹሉ ዘለካ ኣተሓሳስባን ብስለትን ስለ ዝረኣኹ እየ። ኣብዚ ናይ በይነይ ውሳነ ሓገዝን ምኽርኻን ደልየ ዘሳትፈካ ዘለኹ እምበር፣ ከምዚ ንኽዋዘ ኢለ ዝበልክዎ ዕምቆት ዘይብሉ ሓሳብ ዝበልኩኻ ተዝኸውን፣ ይትረፍ ምስጢረይ ከካፍለካ ሓንቲ ቃል እውን ኣይመምለቕኩካን። ተረዲእካ? ኣንፈት ወይ ምልክት እውን ኣይምሃብኩኻን ነይረ። ደሓን፣ ደሓን ጆን፣ ዝበሃል እኮ ኢልካዮ ኢኻ። ኣታ ኤማ ዓርከይ፣ በጃኻ ክትርድኣኒ ፈትን። እስኻ ኣብቲ ሓፈሻዊ ጉዳይ ቀንዲ ዛዕባ ኣብቲ ሂበካ ዘለኹ ቦታ ኢኻ ትርኢ ዘለካ እምበር፣ ቃላት ለቓቒምካ ነጻጺልካ ክትወስድ የብልካን። ከምኡ ምግባር ጌጋ እዩ። ከምኡ ዝገብሩ ሰባት ምናልባት ካብቲ ጉዳይ ክሃድሙ ዝደልዩ ወይ እውን ክኣምኑን ክእምኑን ዝተጸጉሙ ሰባት ጥራይ እዮም ጓል መገዲ እናምጽኡ ካብቲ ጉዳይ ክሃድሙ ዝደልዩ። ኣታ ጆን፣ ናትካ ጸገም እንታይ ይመስለካ? ሕራይ፣ እንታይ ጸገመይ? ቅድሚ ናትካ ጸገም ኣነ ፈላጥ፣ ናተይ ሓሳብ ቅቡል በሃላይ ኢኻ። ከምኡ ዝብል ነይረ ተዝኸውን ደኣ እሞ እንታይ ምሳኻ ዘማኽር ኣለኒ? ሓሳባተይን እምነተይን ገይረ ስቕ ዘይብል። ሞሊቑካ። እምባእ። እወ፣ ኣነ ከምኡ እየ ዝብል። ኦ፣ ሰብ መሲልኒ እምኒ ቆንጤ ዝበሃል ስንካ ከምዚ። ዋ፣ ኣነ ድየ እምኒ? በል ሰሚዐልካ ኣለኹ። እንታይ ክትኣቱ ከለኻ ስለ ዘይዓለልኩልካ ወይ ምንጻፍ ቀይሕ ስለ ዘየንጸፍኩልካ ዲኻ እዚ ኩሉ ንዓይ? ዋ፣ ኣንቲ ሰይቲ ሓወይ? ደሓን፣ ደሓን። ዝበልካ ምስ በልካ ሕጂ ሰይቲ ሓወይ ገለ መለ ኣይትበል። እብል እምበሪ፣ ኣሰይቲ ሓወይ እንዲኺ ግዲ። ደሓን፣ ደሓን። ዘይንሱ መን ዶ የዋርደኒ ኣሎ እዩ? ኣንቲ፣ ኣንቲ እንታይ ማለት? ሰሎሙን ዓቢ ሰብሲ መዋረዲ እዩ ክትብልዮ? ንሱስ እባ ደኣ የኽብረኪ ጓለይ። ኣታ ስቕ እንደ በል። እሱ ዘኽብረኒ ነይሩ ተዝኸውን እስኻ መኽበርካኒ። ኣንቲ፣ ኣነ ካብ ማዕዳ ሓሊፈ እንታይ ግዲ ኢለኪ? ማዕዳ ኣየድልየንን እዩ ጓል የማነ። ማዕዳ ኣየድልየንን እዩ እኮ ኢለካ እየ። በሊ ደሓን፣ እቕሬታ። ኣነ እየ ተጋግየ። እሞ፣ ዝበልካ ምስ በልካ ቅሬታ እንታይ ኢኻ ዓብሰለይ? እቲ ብልብኻ ዘሎ እኮ ኣውጺኻዮ ኢኻ። ኦይ፣ እንታይ ዝበልዎ ተካል ማዕልቲ ደቀይ እዚ? በሊ ደሓን፣ ከይደ ደሓን፣ ከይደ ብሩኽ መዓልቲ። ዕዝር በል ወዲ እዛ ደንጎላ፣ ንባዕሉ ከውሕስ ሰብ መሲልኒ እምኒ ቀንጢ ገለ ካብለኒ። እንታይ ደለ ተካል መዓልቲ ደቀይ እዚ? ናብኣ ከላግስ ከለኹስ ከመይ ሕምሽሽ ዘይብላ ነበራ እዘን ኣእጋረይ። እዋይ፣ ቅንፍዝ! በስመ ኣብ። ሰላም ጨናት መዳኸምያታ። ኤማ ዓርከይ፣ ከምቲ ቀዲመ ክብለካ ዝጸናሕኩ፣ ብሓሳባት ስለ እተዋጠርና፣ ቁሩብ ክፈኹሰና ክንዋዘ ኢለ እየ እምበር፣ ከምዚ ንዓኻ ከነኣእስ ወይ ንዓኻ ክጎድእ ኢለ ዝገበርኩ ከም ዘይኮነ ክትርድኣለይ ይደሊ። ኣነ ንዓኻ ክጎድእ ኢለ ወይ ከቕይም ኢለ ዝገበርኩ ኣይኮነን። እኳ ደኣ ናይዚ ተገዲስካ ትህበኒ ሓሳብን ምኽርን ከሐጉሰካን ክኽሕሰካን እየ ዝደሊ። ደሓን፣ ደሓን፣ ንሱስ ትረፈና። ብልቢ እየ ኤማ ዓርከይ። ደሓን፣ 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 እምቧእ። ሕጂ ግን ኤማ ዓርከይ፣ ናብቲ ቀንዲ ርእስትና ንእቶ። ሕራይ፣ ንረዳዳእ ግን ኣይመስልን እምበር ንእቶ። ብኣታ ኤማ፣ ክንረዳዳእ ኢና ባበል። ብኽፉት ልቢ ጉዳይ ተጀሚርካ ኢኻ ትረዳዳእ እምበር፣ ከምዚ ክትብሎ ዝጸናሕካ ክንደየናይ ክንረዳዳእ ኢልካ ተጀሚርካዮ፣ እቲ ነገር ተወዲኡ ማለት እኮ እዩ። ሕራይ እስከ ቀጽል፣ ሶሪ። ጽቡቕ ርኢኻ። እንታይ መሲልካ ኤማ ዓርከይ? እዚ ኩሉ ክትገልጸለይ ዝጸናሕካ ባህሊ፣ ኣተሓሳስባ፣ እምነት፣ ኮታስ ኩሉ እዚ ናይ ሕብረተሰብ ኣባህላ፣ እዚ ኣነ ዝገብሮ ዘለኹ ቅቡል ከም ዘይምዃኑ እፈልጥ እየ። እሞ እናተረዳእካ ደኣ እሞ እንታይ ግበር ትብለኒ ኸዓ? ስለምንታይ መልሓሰይ ስጋብ ደርቕ ተዛርበኒ? ኤማ ዓርከይ፣ ንትፈልጦ ነገር ጥራይ ኣይኮንካን እኮ ምኽሪ ትደልየሉ። ዋላ ነቲ ትፈልጦ ድመስለካ ኣዚኻ ንምርግጋጽ እኮ ካብ ለባማት ሰባት ምኽሪ ትወስድ ኢኻ። ኦይ፣ ለባምስ ባዕልኻ ደኣ ትሕሾ ደኣ ሓወይ። ብልቢ እየ። ንለባማት እምበር ናይ ዓያሹ ኣይተማኸርን ኢኻ። ክሕግዙኒ ይኽእሉ እዮም፣ ዝጎደለኒ ወይ ዘይተራእየኒ ነገር ክምልኡለይ ዘኽእል ዓቕምን ብስለትን ኣለዎም ዝበልካዮም ሰባት እኮ ኢኻ ተማኽር። ኦኬ፣ ጽቡቕ ኣለኻ፣ እስከ ቀጽል። ስለዚስ ኣቐዲመ ዝርድኣንን ዝፈልጦን ነገር እዩ ማለት እየ። እሞ ነቲ ንስኻ ትፈልጦ ዝጸናሕካን እቲ ኣነ ዝበልኩኻን ሓደ ዶ ኮይኑ? ሓደ እወ፣ ግን ግን ኣይትበል። ጌጋ መገዲ ኣይትከተል በጃኻ። ኣብ ክልተ ሓሳብ እየ ተቐርቂረ። እንታይ ዝብል ሓሳባት? ኦኬ፣ እንታይ ይመስለካ? ነዚ ባህሊ ዶ፣ ኣተሓሳስባ ዶ፣ ልምዲ ዶ ሰጊረ እንተ ደኣ ተመርዕየያ፣ ኩሉ ናይ ሕብረተሰብ ጸርፊ፣ ዘለፋ፣ ንዕቐትን ከም ዝዘንበኒ ርግጸኛ እየ። ነዚ ፈሪሐ ኣንጻር እቲ ዝኣምነሉ፣ ማለት እንተደይተመርዕያ ድማ ዝበሃል የለን። እወ። ግርም። ስለዚ ነዚ ንሓጺር፣ ማለት ንዝተወሰነ ግዜ ዝኸይድ ናይ ሕብረተሰብ ኩነኔ ተጻዊረ፣ ምስኣ ተመርዕየ፣ ቅሱንን ሕጉስን ህይወት ምስታ ዘፍቅራን ብስልትን ጓል ምንባር ዶ ይሕሸኒ ወይስ ኣብ ቀጻሊ ዘጋጠመ የጋጥመኒ ኢልካ ምግዳፍ? እንታይ ኾንካ ትስሕቕ ኣለኻ? ኣመና ምደስሕቕ። እንታይ ኢኻ ግዲ ትዛረብ ዘለኻ? ዋ፣ እንታይ ኮይነ ደኣ ንዓይ ደየስሕቐኒ? ንዓኻ ከመይ ከስሕቐካ? ቁም ነገር ረኺበልካ እንዲኻ ትዛረብ ዘለኻ። ዋ፣ እምበር ቁም ነገር ኣይኮነን ሓቀይ? ሕሰቦ እሞ፣ ነቲ ጸርፍን ዘለፋን ንዕቐትን ተጻዊረሲ ቅሱንን ሕጉስን ህይወትን ከሕልፍ ትብልሲ፣ ዋ፣ ጸርፍን ዘለፋን እናተጻወረ ቅሱንን ሕጉስን ህይወትን ከሕልፍ ዝኽእል ሰብ ኣሎ ድዩ? እናተጸርፈ ዝሕጎስ ሰብ ኣሎ ድዩ? እናተናዕቀ ዝኸብር ሰብ ኣሎ ድዩ? ከምዘይናትካ፣ ንዓኻ ከምዘይምልከተካ ትወስዶ። ደሓር ከኣ ንግዜኡ እኮ ኢለካ እየ። ናትካ ነገር ከመይ ኢልካ ከምዘይናትካ ነገር ክትርእዮ ትኽእል? ገለ ደፋራት ከኣ ኣለዉ ኣፍካ ክድርጉሑልካ ክኽእሉ እዮም። ሸለል ትብሎም። ደሓር ከኣ ነገራት ኣብ ውሽጥኻ ቦታ ተሂብካዮም እምበር፣ ኣብ ውሽጥኻ ቦታ ተደይሂብካዮም ኣይሕሙኻን እዮም። ደሓር እቶም ከምኡ ኢሎም ዝንዕቁኻ እኮ ንስኻ ከም ትንዕቆም እውን ክፈልጡ ኣለዎም። እንታይ ስለ ዝገበሩ እዮም እሞ ክትንዕቆም? በተሓሳስብኦምን ግጉይ እምነቶምን ትንዕቆም። መን ናትካ ቅኑዕ ዝበለ፣ መን ናቶም ጌጋ ዝበለ? ኣታ ኤማ ዓርከይ፣ እዚ ደኣ እሞ። ደሓን፣ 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 ጆን፣ ኣኽለና ሕጂ። ኣብዚ ጉዳይ እዚ ነዊሕ ሰዓታት ተዛሪብና ተኻቲዕና ኢና። ወላ ሓንቲ ክንረዳዳእ ኣይከኣልናን። ስለዚ መዓልቲ ንቐይረሉ። ኣነ ኸኣ ሰዓት ኣኺሉኒ ክኸይድ። ንስኻ ጽቡቕ ጌርካ ሕሰበሉ። ኣነ ኸኣ ጽቡቕ ገይረ ሓስበሉ። ኣይ ሆፕ ከኣ ንረዳዳእ ንኸውን። ሕራይ ከም ፍቓድካ ኹን እንታይ። ኢቲ ጓል ሓትነይ ነብሲ። ሽፍታ፣ ከመይከ? ኣለና። መቸም ሰብ ወላ ብላምፓድና ደልዩ ይረኽበካን እዩ። ይገርመኪ ፌሩዛ፣ ኮፍ ኣይበልኩን ቀንየ። ሕጂ ግን መደብ ገይረ እየ ረኺበኪ ዘለኹ። ጽቡቕ ጌርና ነዕልል፣ ናፍቖትና ኸኣ ነውጽእ። ኦይ፣ ሎምስ ናይ ናፍቖት ዕላል ኣይኮነን ዘለና። ናይ ምንታይ ደኣ? እዚ ሰብ እንታይ ኮይኑ ነቲ ቅኑዕ ነገር ዝኸብዶ? እናፈለጠ እናተረድአ ድዩ ዝጎስዮ ዋላስ ናይ ብሓቂ ምምዛን ስኢኑ? ኣብዘን ኣዝየን ሓጸርቲ ናይ ቋሕሰን ብህይወት ትጸንሓለን ዓመታት ትኣምነሉ ነገር ፈጺምካ ተሓጒስካ ክትነብር ኣይትኽእልን? ዋይ! ብመቑሕ ባህልን ልምድን ዘይቅኑዕ ኣተሓሳስባን ትእሰር። ንመን? ምእንቲ መን? ስለምንታይ? እምባእ! እልቢ ዘይብሎም ዘይምለሱ ሕቶታት ሒዝካ ዶ ወደይ ስቕ ኢልካ ትጓዓዝ ኢኻ? ሰማር ጥንስቲ እያ። እዋእ፣ ትጥነስ። ናትካ እዩ ጥንሲ እኮ ኣይኮነን ኢላትኒ። ብጥንስታ ትምርዓዋ። ምስ ቆልዓኣ ስለ ዝተፋትሐት ወይ እውን ሰብኣያ ምስ ዝሞታ ትምርዓው። እንታይ እቲ ፍልልይ? እዚ ስቕ ኢልካ ሕንቅሊ ሕንቅልተይ እዩ። ኣጉል እምነት። ኣጉል እምነት ሒዝካ ዶ ወደይ ስቕ ኢልካ ትስጉም ኢኻ? ትኣምነሉ ሓሳባት ከተተግብር ኣይትኽእልን ዲኻ? ኣኽ። ናቱስ ደሓን፣ ኣነ ዝገርመኒ ዘሎ ግን ናይ ኤማ እዩ። ኤማ ነዚ ክርድኦ ዘይክእል ምዃኑ ግን ብዘይ መጠን ገሪሙኒ ኣሎ። ደሓን ዶኸ? እዋ። እንታይ ደኣ ትስሕቕ? እንዴ፣ ክትምልስለይ ዘለኪ ገዲፍክስ ናብ ሰላምታ ተመሊስኪ። ናይ ናፍቖት ዕላል ኣይኮነን ዘለና ዶ ኢልክና ሓቂ? ናይ ሎሚ ዕላልና ካልእ እዩ። እሞ ብዛዕባ እንታይ እዩ? ጀምርልና። ተሃዊኽካ ዶ ሓቀይ? ናይ ግድን። ፌሩዛ ጥዑም እንዲ ዕላልኪ። ደሓን ወደይ። ስምዓኒ፣ ኣነ እዚ ሰብ እዚ ንገዛይ ገጹ ክመጽእ ኣይደልዮን እየ። ኣንቲ ኣየናይ መጻኢኺ ኮይኑ እዩ? ይኹን ኣይኹን ድሕሪ ሕጂ ናብዛ ገዛይ ገጹ ከይቅልቀል። ሕራይ። ዓዋን፣ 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 ብዕራይ። ኣበይ ደሎ ብዕራይ ወደይ እዚ? ከይዱ ፍቲ ዓዲ ተደልዩ ምስቶም ኣብዑር ደይቁረር። ኡይ፣ በሊ ሕራይ፣ ይኣኽሎ፣ ኣኽሎ። ኣብዚ መጺኡ ኣፉ ደሃቦ ስቕ ኢሉ ኣፉ ከፍተለይ ንዓይ? ሰሚዐኪ ኣለኹ፣ ሕራይ ይኣኽሎ። እንታይ ሰሚዐልኪ ኣለኹ ትብለኒ ንዓይ? ንዕኡ ስምዓዮ እየ ድብለካ እኮ ደለኹ። ኣንቲ ሕራይ እኮ ኢልናኪ። ካብ ሕራይ ሓሊፈ እንታይ ክብለኪ ክደሊኺ? ዮናስ፣ እዘን ተወዲአን ኣለዋ። ኦኬ፣ ተወዲአን? እወ። ጽቡቕ። እተን ካልኦት ከ? እሰን ደኣ ደዊለሎም ኣለኹ፣ ደሓር ክንመጽእ ኢና ኢሎምኒ ኣለዉ። ኦኬ፣ ጽቡቕ። ስምዒ እባ። ሮቤል ከ ደሓን ዶ ቀንዩ? ሮቢ ደሓን እዩ። ንዓይ እኮ ጸሊእኒ ዘሎ ሓቀይ። እንታይ ኮይኑ ክጸልኣካ? እዚ ደኣ እሞ ፍሉጥ እንድዩ። ጽቡቕ ጌርኪ ደኣ ረድእልና እምበር ኣመላልሳይ ጽቡቕ ከም ዘይነበረ ርድኣኒ እዩ። ኖ፣ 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 ደሓን እዩ። ወላ ሓንቲ። ሓቂ ሓይሽ ንስኺ ለባም እዩ፣ ቁም ነገረኛ እዩ ምስ በልክኒ እየ ኣረኣእያይ ቀይረ እምበር ኣይብርሃንን ነይሩ። እወ፣ ሓቅኻ፣ ጽቡቕ ኣለኻ። ሕጂ ግን ዋላ ደዊለ ሶሪ ክብሎ እኽእል እየ። ሰብኣይ ሓፍተይ መዓረይ ክቕየመንን ክጸልኣንን ኣይደልን እየ። ደሓን፣ ደሓን፣ ጸገም የብሉን። ኣነ ኸኣ ጽቡቕ ገይረ ረዲኤዮ እየ። ካብ ኩሉ፣ ካብ ኩሉ ብኻልእ ከይርድኦ። ሽድ እንተ ኾንካ እታ ዮናስ። ኣይፍለጥን እዩ። እሞ ሓደ መዓልቲ ድራር ክንጋብዘኩም፣ መተዓረቒ። ጽቡቕ። ደሓር ከኣ ቅልጥፍ ኢልኩም ባውድእ ኣብልዎ ክተብልዑና። ሓቅኻ ኢኻ። ሕጅስ ናብኡ ገጽና ኢና። እወ፣ እንታይ ድዩ መሲልኪ? ጽቡቕ ጌርካ ተላሊኻን ተኣማሚንካን እንተ ደኣ ኣሊኻሲ፣ ኣብ ዕርክነት ግዜ ምብላዕ ኣየድልን እዩ። እወ፣ ሓቅኻ ኢኻ ዮናስ ሓወይ። እሞ እዛ ናይ ድራር መደብ ባዕልኺ ኣረንጅ ግበርያ ኢኺ። በቃ ክገብራ እየ፣ ሕራይ። ዋእ! ፌሩዝ፣ እንታይ ትብሊ ኣለኺ? ሮቢ፣ እዛ ዝብለካ እያ። ንራሄል ብዓይንኺ ርኢኽያ? ዋእ፣ ኣታ ሮቢ፣ እንታይ ደኣ ኾንካ? ትጠራጠር ዲኻ ዘለኻ? ክኣምኖ ዘጸግመኒ ነገር እዩ እዚ ንዓይ። ደሓን፣ ኣነ ከም መጠን ሓፍትኻ እቲ ክገብሮ ዝግብኣኒ ገይረዮ ኣለኹ። እቲ ካልእ ንዓኻ እዩ ዝምልከት። ዋእ፣ እንታይ ዓይነት ዘረባ ትዛረቢ ኣለኺ? እዋእ፣ ብሓይሊ እኮ ግደፋ ኣይበልኩኻን። ተግባራታ ክትፈልጦ ስለ ዘለካ ነጊረካ ኣለኹ። ኣርእስቲ ክገርም መስቀል ዶ ጸኒሑ? ወዲእና በቃ። እንታይ ናባይ ዘስግር ኣለኪ? ኣንታ ግደፈኒ እንዶ። ንስኻ ተኽብረኒ ኔርካ ክትኾን ዶ እሱ ምሕሰረኒ? ኣንቲ ስለ ዝገይርኪ ኢለኪ ስቕ በሊ። እይ ተኾንካ። እስኻ ኣባይ ዘለካ ኣረኣእያ ስለ ዝፈልጥ እኮ እዩ ንዓይ ዓዘፍዘፍ ኢሉለይ። እምበር እዚ ጓሳ እዚ ደኣ ንዓይ መዛርብተይ ድዩ? ኣነ እኮ ክብርቲ ጓል ክቡራት እየ። ሕረ ሕረ። ንሱ እውን ሕሱር ወዲ ሕሱራት ኣይኮነን። ሕሱር ወዲ ሕሱራት ስለ ዝኾነ እንዲ ኣብ ዘይምልከቶ ኣብ ዘይናብሮ ኣትዩ ተዛሪቡ ግዲ። ኣንቲ በላ ኣኽለኪ። ኣኽለኪ ዓሌት ምሉእ ኣይትጽረፊ። ደሓን ደሓን ፌሩዝ ሓፍተይ፣ ኩሉ ተረዲኡኒ ኣሎ። ኣነ እኮ ዓሻ እየ። ገምገም ልቡ ዘዝበለትኒ ዝኣምን። ምእማን ኣየድልን እዩ በጃኻ ኢለካ። ሰብ ሎሚ ክትኣምኖ የብልካን። ዋይ ኣነ ሮቤል ኣነ። ዋይ ሮቢ ሓወይ፣ እንታይ ዓኽ ዝበሃል ኣለካ? ንዓ ዓኽ ኢልካ ጡፍ በላ፣ ዓጢጥካ። እዚ ሰብኣይ እዚ ኣብ ዘይ ሰይጣነይ ከውዕለኒ። ንዓኻ ጥራይ ድዩ? ንኹልና ሰይጣን ዝኾነ ሰብኣይ። ኖ፣ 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 ኖ። ዶቡ ክፈልጥ ክኽእል ኣለዎ። እንታይ እዩ ክንድዚ ዝጸፋዕፋዕ? ንዕቀት። ንመን ክንዕቆ? ንዓኻ። ንዓኻ እምበር ንመን ደኣ? እንታዋይ ኮይኑ እዩ እዚ ንዓይ ዝንዕቐኒ? ኣንታ ተዘይንዕቀካ ዶ ካባኻ ሓሊፉ ናባይ ምሰገረ? ሓሓሊፉ እኮ ቸይ ቸይ ኢልልና። ኪኖዚ ዶ ንዕቀት ኣሎ እዩ? ካብዚ ንላዕሊ ንዕቀት ኣሎ? በጃኺ ኢለኪ ንባዕሉ ንዑቕ እዩ እዚ። ንዑቕ ሰብ ዶ ይንዕቕ እዩ? ዋ፣ ስማዕ እንዶ። ንዑቕ እንተዝኸውን ዶ ካብ ገዛኻ ኣውፂኡካ ኣሎ? ንመን? ንዓይ? ንዓኻ እምበር ንመን ደኣ? ንዓይ እሞ ፈጺሙ ካብ ገዛ ኣየውጻንን። ዋይ ሃለውሎ! ወጺኻ ዶ የለኻ? እዋእ፣ ክብራ። እህ፣ እንታይ ኾንካ? እታ ገረ መስቀል፣ ውራይ ከመይ ይገብር ኣሎ? ቅርብ ዶ ኣሎ? ወቐርብ ኣሎ። መዓልቲ እንታይ ኣለዎ ኢልካ ኢኻ? ጥቕልል ጥቕልል እንዳኣሉ ድብል። ወረ ንባዕሉ ውራይሲ ወርሒ ሓንቲ መዓልቲ እንዳኣላ። እዚኣ ተረፈት፣ እዚኣ ተገብረት ክብል። ብዝኾነ ንሕና ንገብሮ ከ እንታይ ኣለዎ? ኣንታ እያ ሰመረ፣ ንስኻትኩም ትገብርዎ ደኣ መዓልቲ ምስ ኣኸለ ውራይኩም ምጽባቕ እዩ እምበር፣ ካልእ እንታይ ኣሎ ኢልካ ኢኻ? ክላእ፣ ንሱ ደኣ ትሑዝ እንድዩ። ካልእ ደኣ ገለ ንገብሮ ተሎ ምጽእ። ካብኡ ድዓቢ እሞ እንታይ ኣሎ እንታይ እያ? እምበር ካልእ ደኣ ሳላ ጸጋኹም በረኸትኩም እንታይ ተሳኢኑ ኢልካ ኢኻ? ኩሉ ምሉእ እዩ። ግርም ግርም። ነቲ ነገሩ እየ እምበር ገረ መስቀል እንታይ ጎድለካ? ፉና እንዲኻ እታ፣ ንፉዕ እንዲኻ። ኣይ! እዚ ደኣ ኣየናይ ኮይኑ ኢልካ ኢኻ? ደሓን እዩ። ንስኻ ደኣ ኣንበሳ ኾንካ እምበር ውራይ ዶ ቀሊል እዩ? ክንደይ ሰብ ድያ ውራይ ክትገብር ከላ ዓቕላ ዝጸባን ትውረጥን? ብዝኾነ ብሩኽ መዓልቲ ጥራይ ግበሮ። ኣሜን ኣሜን ኣያ። እሱ እንታይ ደኣ? ስማዕ ኣባያ። እዚ ወዲ እኮይስ እንታይ ደለ መከራ እዩ ረኺቡ ደሎ? ፋንፋን እንዳበልካ ዶ ወደይ ሸይጣን ናብ ገዛኻ ተእቱ ኢኻ? ኣብዛ ሰላም ገዝኡ እሾኽ ኣብቂሉ እንታ? ምሳይ ደለኻ እያ? ኣለኹ ኣለኹ። ስማዕ የሴፍ፣ ሰብኣይ ካብ ገዝኡ የውጽእ እምበር ኣይወጽእን እዩ። እንተዘይማእሚእዋ ንሳ እያ ክትወጽእ ነይርዋ። እዋእ፣ ኣንታ ክብራ። ኣንቲ ክብራ እንዶ ኣይትበለኒ። ከምኡ እዩ ስርዓቱ ንብለካ ኣለና። ሓሲምኒ፣ መሪርኒ ዝበለ እኮ እዩ ዝወጽእ። እሞ ንዓይ እምበር ንዓኣ ዶ ሓሲምዋ እዩ? ኦሽ! እወ፣ ሓንቲ ገስረጥ ወዛል ስለ ዝኾነት፣ ኣብ ርእሲኡ ኸኣ ዘረባን ጭቕጭቕን ስለ ዝበዝሕ ርሒቐላ። ንዓይ ደይኮነን ሓሲምኒ። እሞ እቲ ተመኒኻ ዘጥረኻዮ ገዛ ክትገድፈላ? ንዓኺ ይኹንኪ ኢለ እኮ ኣይገደፍኩላን። ኣነ ሰላም መታን ክረክብ ግን ርሒቐላ። ንሳ ከም ትርሕቕ ዘይትገብር እየ ዝብለካ ዘለኹ። ናይ ምንትኒ ኢኻ ንስኻ ትርሕቕ? ሰላም ደልየ ጓለይ፣ ሰላም ደልየ። ሰላም እንተ ደሊኻ፣ ንዓ ቪያ ኢልካ ሰላም ትህበካ ተምጽኣሉ እምበር፣ ገዛኻ ግደፍ። ወይ ጉድ! ኣቦ ደፍለጠ ስልቕ ስልቕ ደይብላ ወደይ። ሓራም፣ ሓደ እያ ክትወልድ። እምበር ዝያዳ ዳምቤር፣ ኣንታ ክንደይ ክኸፍእ እቲ ዘረባኣ ወደይ። ዓንዴል እያ ዓንዴል። እዋይ፣ እዋይ። ሰሎሙን ሓወይ ኣይጠዓሞን። እንታይ ኣይጠዓሞ እንዳ? ከፊእዎ ኣሎ እምበሪ። ዘይሱ ማለተይ እንዳለ። ከምዚ እናልካ ሕልፈት የብሉን። ካብኡ ሓሊፋስ ንዓና ተዋርደና እንታ? ዋይ ጉድ ርኤ። እንታይ እሞ ክገብር ኢልካዮ ኢኻ? እንታይ እሞ ክገብር ኢልካዮ ደኣ? በትሪ እያ ጽንእ ሃይለ መንግስቲ እኮ እዩ። ወይለይ። ከላ። ሓራም ናይ ልበይ። ኩሉ እኮ ካብ ልክዑ ክሓልፍ የብሉን። ንዒፋልክን ኢሉ ምስማዕ እንተ ኣብያ፣ ምቑሽማዳ ጥራሕ እዩ። ኣብ ምቑሽማድ እንተበጺሕካ ደኣ ዘራጊቶ እንዳኣሉ። ካብኣ ንላዕሊ ዘራጊቶ ደሎ እንታይ እያ? እዚኣ እኮ ንባዕላ ዘራጊቶ እያ። ነዚኣ ምባላ ጥራይ። ካብ በትሪ ዝርከብ ቁም ነገርስ የለን። እንታይ ግድኻ? በትሪ እኮ ንሓዲኣ እያ። ንሓዲኣ እወ። ወይ ትለዝብ ወይ ትዓርብ። ከምኡ እንዳልካ ተሃምሽካ ምንባር ደኣ ሓይሽ። ክብሪ ሓፍተይ፣ ደሓን ንግደፎ በቃ። እንታይ ንግደፎ ደኣ? እንታይ ዶ ጽቡቕ ረኺብካ ኣለኻ ኢኻ? ንሳ ኣብ ማእከል ገዛ በጥ ኢላሲ፣ ንስኻ ጥሪኻ ከም ዘይጥርኻ ደገ ደገ? እዋ፣ ጉዳይና እኮ ቤት ፍርዲ ደሎ። ጽባሕ ንግሆ ብሕጊ ተካሒጣ ክትወጽእ ድያ? ኣንታ ክላ እንደ ግዳ፣ ከምዚ ንሪኦ ዘለናሲ፣ ንዓኻ እያ ክትግሕጠካ። እምቧእ፣ ሰብኣይ ዶ ክንድዚ ልምልም እዩ ደቀይ? ኣንታ! እምቧእ፣ እሞ እንታይ ዘይገበርኩ ኢኺ ደሊኺ? እንድዒ፣ ዘይበዓንተውኡስ እምብዛ ምልምላምካ እዩ ናብዚ ኩሉ ጸገም ኣብጺሒካ። በዓልቲ ዝሩግ ሓወቦኣ ኸኣ ጽቡቕ ገይሮም ስለ ዝፈለጡኻ፣ እንታይ ከይገብር፣ ኣበይ ከይበጽሕ ኢሎም ከም ድላዮም ፍንጭራዕ እብሉ ኣለዉ። ክብራ ሓፍተይ፣ በጃኺ። እንታይ በጃኺ ኢልካ ዘረባ? እዋእ፣ ክብራ ሓፍተይ፣ ንሳ ጥራይ እኮ ኣይኮነትን። ደቀይ እኮ እዮም ኣብኡ ዘለዉ። እሞ ደቅኻ ኣይትሕቆፍ ዶ ኢለካ እየ ኣነ? ደቅኻን ገዛኻን ምግዳፍካ እኳ እዩ ዘጉህየኒ ዘሎ ኣነ። ኦይ፣ ክንረዳዳእ ኣይንኽእልን ኢና። እንታይ ዘረዳድእ ኣለና ኢና እሞ ክንረዳዳእ? ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሮ ዘማሲ። ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሮ ዘማሲ። ሓዳርኻ።